ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 19 ጥቅምቲ ሰዓት 9 ምሸት ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ምሳኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ፕሬዚደንት ሃማደ ተራ ደቂ ኣንስትዮ ኣብ መደባት ጥሙር መኸተ ዘርእስቱ ሰሚናር ኣብ ንኡስ ዞባ ባረንቱ ኣካይዳ። ኣብ ንኡስ ዞባ ኣስማጥ ንዕቤት ትምህርቲ ብውህደት ክስራሕ መዘኻኸሪ ቀሪቡ። ቦርድ ፈደሬሽናት ሰራሕተኛታት ሃማደ ዞባ ማእከል ራብዓይ ጉባኤ ኣብ ኣስመራ ኣቃኒዓ። ኣብ ዜናታት ወጻኢ፣ መጥቃዕትታት ወሽመጥ ቃዛ ደው ክብል ብራዚል ናብ ባይቶ ጸጥታ ዘቕረበቶ እማመ ኣሜሪካ ብናይ ቀውፊ መሰላ ዓጊታቶ። ዝምድና ሩስያን ሰሜን ኮርያን ናብ ስትራቴጂካዊ ደረጃ ከም ዝማዕበለ ሚኒስትሪ ጉዳያት ወጻኢ ሩስያ ሓቢሩ። ኣሜሪካ ኣብ ልዕሊ ቬኔዙዌላ ኣጽኒዓቶ ዝጸንሐት እገዳታት ከም እተፋኹሶ ኣፍሊጣ። ዝርዝር ዜና። ፕሬዚደንት ሃማደ ወይዘሮ ተኻ ተስፋ ሚካኤል ደቂ ኣንስትዮን መደባት ጥሙር መኸተን ብዝብል ኣርእስቲ ብ18 ጥቅምቲ ንኣባላት ማሕበር ኣብ ንኡስ ዞባ ባረንቱ ሰሚናር ኣካይዳ። ንተራን ኣበርክቶን ደቂ ኣንስትዮ ኣብ ዝሓለፉ መድረኻት መኸተን ልምዓትን ዝምልከት ሰፊሕ መብርሂ ዝሃበት ወይዘሮ ተኻ፣ ኣብ ኩሉ ኩርናዓት ሃገር ዝካየድ ዘሎ ልምዓታዊ መደባትን ገስጋሱን ውጽኢት ናይቲ ንደቂ ኣንስትዮ ማእከል ብምግባር ዝተወስደ ተበግሶታት ምዃኑ ብምግላጽ፣ ደቂ ኣንስትዮ ሃገራዊ ክብርታት ንምኹላዕን ገስጋስ መደባት ልምዓት ንምድንፋዕን ኣብ ዝውጠኑ መደባት ብንቕሓት ክዋስኣ ጸዊዓ። ወይዘሮ ተኻ ኣስዒባ፣ ክሳብ ምምሕዳራት ከባብን ዓድታትን ዝወርድ ኣወዳድባ ሃማደ፣ ደቂ ኣንስትዮ ኣብ ከባቢኤን ኣብ ዝሰላሰል ልምዓታዊ መደባት ክሳተፋን ተረባሕቲ ዘሎ ዕድላት ክኾናን ዓቢ ኣበርክቶ ይገብር ከም ዘሎ ብምብራህ፣ ብቑዕን ብክብርታት ሕብረተሰቡ ዝሕበንን ወለዶ ኣብ ምኹስኳስ መሪሕ ተርአን ክጻወታ ኣተሓሳሲባ። ሓላፊት ሃማደ ዞባ ጋሽ ባርካ ወይዘሮ ይሕደጋ ዮሃንስ ብወገና፣ ኣብ ዝተፈላለዩ ከባቢታት ኣብ ዝተተግበሩን ኣብ መስርሕ ዝርከቡን ልምዓታዊ መደባት ተሳትፎን ደገፍን ደቂ ኣንስትዮ ልዑል ምዃኑ ብምጥቃስ፣ ብዝለዓለ ከም ዝቕጽሎ ኣረጋጊጻ። ተሳተፍቲ ድማ እቲ ሰሚናር እዋናውን ኣገዳስን ብምዃኑ ኣብ ኩሉ ከባቢታት ክቕጽል ብምዝኻር፣ ንተራን ኣበርክቶን ደቂ ኣንስትዮ ዘሰናኽሉ ጎዳእቲ ልምድታት ንምውጋድ ዝካየድ ዘሎ ጻዕሪ ክሕይል፣ ካብ ህዝቢ ናብ ዝምልከቶም ትካላት ዝመሓላለፍ ሓበሬታ ኣገዳስነቱ ብግቡእ ተራእዩ እዋናዊ መልሲ ክወሃቦ ዝብልን ካልእን ርእይቶታት ኣቕሪበን። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ኣስማጥ ኣብ ትምህርቲ ዝግበር ወፍሪ ንኽዕወትን ተለካዒ ውጽኢት ንኽርከቦን ተራ ወለዲ፣ መምሃራንን ሕብረተሰብን ክዓዝዝ ሓላፊ ቤት ጽሕፈት ትምህርቲ መምህር ኢብራሂም እኩድ ኣዘኻኺሩ። ብ12 ጥቅምቲ ምስ ወከልቲ ህዝቢ፣ ወለድን ማሕበረሰብ ትምህርትን ኣብ ዝገበሮ ርክብ መምህር ኢብራሂም፣ ትሑት ውጽኢት ተማሃሮን ካልእ ድኻማትን ተፈቲሹን ተፈዊሱን ንዝበረኸ ዓወት ብውህደት ክስራሕ ከም ዝግባእ ኣተሓሳሲቦም። ኣብ ሃገራዊ መልቀቒ ፈተናታት ማእከላይን ካልኣይን ደረጃታት ዝምዝገብ ውጽኢት መሰረቱ ኣብ ቅድመ ትምህርትን መባእታን ዝግበር ጻዕሪ ከም ዝኾነ ጠቒሱ ድማ፣ ትግሃት፣ ቅሩብነት፣ ከምኡ እውን ፍሉይ ጻዕርን ኣድህቦን መምሃራን ወሳኒ ከም ዝኾነ ኣብሪሁ። ፍሉይ ሓገዝ ንዘድልዮም ተምሃሮ ብዝምልከት ድማ፣ ኣብ ቀዳማይ ፍርቂ ዓመት ናይዚ ሓድሽ ዓመተ ትምህርቲ ንምሕጋዞም ዝወጽእ መደባት ክሕይልን ብዕቱብ ክስርሓሉን ኣዘኻኺሩ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ኢብራሂም ማሕሙድ ብግዲኡ፣ ዕድሚኦም ንትምህርቲ ዝኣኸለ ተምሃሮ ናብ መኣዲ ትምህርቲ ክለኣኹ ስለ ዝግባእ፣ ዝምልከቶም ኣካላት ምስ ወለድን ምምሕዳራት ከባብን ክሰርሕሉ ኣተሓሳሲቦም። ነበርቲ ኮቶቢያ ንኡስ ዞባ ሻምብቆ ኣብ ከባቢኦም ክስራሕ ዝጸንሐ ዲጋ ብምዝዛማ ዝተሰምዖም ሓጎስ ብምግላጽ፣ ኣብቲ ስራሕ ንዝተሳተፉ ኣባላት ሓይልታት ምክልኻል ናይ ምስጋናን ምዝንጋዕን መደብ ብ15 ጥቅምቲ ወዲቦም። ኣመሓዳሪ ምምሕዳር ከባቢ ኮቶቢያ ኣቶ ዑስማን ካሌብ፣ ሰብን ጥሪትን ኣርባዕተ ዓድታት ብሰንኪ ሽግር ስተ ማይ ብዙሕ ክጽገሙ ምጽንሖም ብምዝካር፣ ሚኒስትሪ ሕርሻ ጸገሞም ተገንዚቡ ዲጋ ክትህነጽ ምውሳኑን ኣባላት ሓይልታት ምክልኻል ነቲ መደብ ክዕወት ልዑል ኣበርክቶ ምግባሮምን ኣመስጊኑ። እዛ 150,000 ሜትሮ ኩቦ ናይ ምሓዝ ዓቕሚ ዘለዋ ዲጋ፣ 60 ሜትሮ ንውሓት፣ 9 ሜትሮ ብራኸን 250 ሄክታር ዝሽፍን ማይ ኩዖን ከም ዘለዋ ዝሓበረ መራሕ ስራሕ ኢንጂነር ፍስሃ ፍቓዱ ብወገኑ፣ ኣብቲ ከባቢ ንዝጸንሐ ሽግር ስተ ማይ ከም ተቃልል ኣብሪሁ። ኣዛዚ ናይታ ኣብ ህንጸት ዲጋ ኮቶብያ ዝተሳተፈት ኣሃዱ ሌተናል ኮሎኔል ብርሃነ ተስፋማርያም ድማ፣ ሰራዊት ኤርትራ ተውለ ስለ ዝኾነ፣ ተመሳሳሊ መደባት ልምዓት ንምትግባር ዘለዎም ቅሩብነት ኣረጋጊጾም። ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ድማ፣ ዲጋ ኮቶብያ ጉልበቶምን ፍልጠቶምን ዝወፈዩ ሓበን ንነበርቲ ናይቲ ከባብን ጥሪቶምን ከኣ መስተርሆ ከም ዝኾነት ገሊጹ። ኣብ መወዳእታ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ፣ ነበርቲ ነታ ዲጋ ቀጻልነት እትህቦ ኣገልግሎት ንምውሓስ ብውሕልነት ክጥቀሙላን ካብ ድበት ንምክልኻል ማይ ኩዖታታ ክፍውሱን ኣተሓሳሲቦም። ቦርድ ፈደሬሽናት ሰራሕተኛታት ሃማደኤ ዞባ ማእከል ሎሚ ጉባኤ ብምክያድ ሓዳስ ኣካያዲት ኣካል መሪጻ። ጋዜጠኛ ናዝሬት በይን ዘዳለቶ ትሕዝቶ ኣርሴማ ኣስመሮም ከተቕርቦ እያ። ቦርድ ፈደረሽናት ሰራሕተኛታት ሃማደኤ ዞባ ማእከል፣ ኤርትራዊት መኪታ ተድምዕ ብረሃጻ ተልምዕ ብዝብል ቴማ ብ19 ጥቅምቲ ኣብ ኣስመራ ራብዓይ ጉባኤ ኣቃኒዓ። ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ማእከል ኣቶ ተኪኤ ቀለታ ኣብ ዘስምዖ መኽፈቲ ቃል፣ ጉባኤ ውዳቤኻን ንጥፈታትካን ብምግምጋም ንቕድሚት ዝደፍኣካ ባይታ ምዃኑ ብምጥቃስ፣ ብብድሆታት ንዝተሳሕላ ነዊሕን ዘኹርዕን ፖለቲካዊ ተመክሮ መሰረት ብምግባር፣ ዕላማታት ማሕበር ንምስማር ከይተሓለላ ክጽዕራ ኣዘኻኺሮም። ኣካየድቲ ስራሕ ነባር ቦርድ ፈደረሽናት ሃማደኤ ዞባ ማእከል ኣብ ዘቕረብኦ ጸብጻብ፣ ተሳታፍነትን ተራን ደቂ ኣንስትዮ ብሓፈሻ፣ ናይ መንእሰያት ድማ ብፍላይ ንምዕባይ፣ ኣብ ምውዳብ ሓደስቲ ኣባላት ዝምስገን ስራሕ ከም እተሰላሰለ ኣረዲኤን። ኣብ ጨንፈር ሃማደኤ ዞባ ማእከል ሓላፊት ፖለቲካዊ ጉዳያት ወይዘሮ ሰሎሜ ገብረስላሴ ድማ፣ ንቅጥዕታት ምርጫ ወከልቲ ጉጅለ፣ ዝርዝር ትግባረ ውሽጣዊ ሕጋጋት ቦርድ፣ ከምኡ እውን መሰረታዊ ውድባዊ መምርሒ ቦርድ ዝምልከት መግለጺ ሂባ። ጉባኤኛታት ኣብ ዝቐረበ ጸብጻብ ድሕሪ ዘካየድኦ ዘተ፣ ትሽዓተ ዝኣባላታ ሓዳስ ቦርድ መሪጸን። ሓላፊት ጨንፈር ሃማደኤ ዞባ ማእከል ወይዘሮ ኣለም በላይ ኣብ ዝሃበቶ መዛዘሚ ቃል፣ ጉባኤ ክውን ንምግባር ንዝጸዓሩ ኩሎም ብምሙጋስ፣ ዝተመርጸ ሓደስቲ ኣባላት ቦርድ ዝያዳ ሓላፍነት ተሰኪመን ክዓያ ኣዘኻኺራ። ኣብ መወዳእታ ኣብቲ ስራሕ ንዝተሓባበሩ ናይ ምስጋና ወረቐት ተዓዲሉ። ኣብ ምምሕዳር ከባቢ ድቢ ንዞባ ጾሮና ን24 መንእሰያት ሞያዊ ስልጠና ተዋሂቡ። እቶም ንክልተ ኣዋርሕ መባእታዊ ትምህርቲ ኤሌክትሮኒክስ ዝቐሰሙ መንእሰያት ብ12 ጥቅምቲ እዮም ተመሪቖም። እቲ ስልጠና መቐጸልታ ናይቲ ዓቕምታት መንእሰያት ንምጉልባት በብእዋኑ ክሰላሰል ዝጸንሐ መደባት ምዃኑ ዝሓበረ ሓላፊ ሃማመተኤ ኣብቲ ንኡስ ዞባ ኣቶ ኣብርሃም ተስፋማርያም፣ ኣብተን ካልኦት ምምሕዳራት ከባቢ እውን ክቕጽል ምዃኑ ገሊጹ። ኣብ ጨንፈር ሃማመተኤ ዞባ ደቡብ ሓላፊ ምክትታል ውዳበታት መንእሰያት ኣቶ ሙሳ ዓብደላ ብወገኑ፣ እቲ ዝካየድ ዘሎ ንጥፈታት ውጽኢቱ ኣተባባዒ ስለ ዝኾነ ምስፍሑ ከም ዝስራሕ ኣረጋጊጹ። ዝኸበርኩም ተዓዘብቲ፣ ድሕሪ እዚ ሓጻር መሰጋገሪ ሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ቀረብ ሰብኣዊ ረድኤት ንምውሓስ መጥቃዕትታት ወሽመጥ ቓዛ ደው ክብል ብራዚል ትማሊ 18 ጥቅምቲ ናብ ባይቶ ጸጥታ ዘቕረበቶ እማመ ኣሜሪካ ናይ ቀውፊ መሰላ ተጠቒማ ዓጊታቶ። በዚ ድማ እቲ ኣብ ልዕሊ በርጌስ ፍልስጤማውያን ከቢድ ሰብኣዊ ክሳራ ዘውርድ ዘሎ መጥቃዕቲ ደው ክብል ዝተገብረ ኣህጉራዊ ጻውዒት ብኣሜሪካን መሻርኽቲ ሃገራት ምዕራብን ንኻልኣይ ግዜኡ ብምስንኻሉ፣ ሃገራት ምዕራብ ንኣህጉራዊ መጋባእያታት ከም መሳርሒ ዝኽተልኦ ድርብ ዕያር ይጥቀማሉ ከም ዘለዋ ዘጉልሕ ምዃኑ ምስቲ ጉዳይ ቅርበት ዘለዎም ገሊጾም። ብኻልእ ወገን፣ ውድብ ምትሕብባር ሃገራት እስላም ኣብ ጎድኒ እስራኤል ንዝተሰለፋ ሃገራትን ዝኽተሎ ዘለዋ ድርብ ዕያርን ኮኒኑ። እዚ 57 ሃገራት ብኣባልነት ዝሓቁፍ ውድብ ብ18 ጥቅምቲ ድሕሪ ዘካየዶ ህጹጽ ናይ ሚኒስተራት ጉዳያት ወጻኢ ኣኼባ እዩ ነዚ መግለጺ ኣውጺኡ። እዚ ከምዚ ኢሉ እንከሎ፣ መራሕቲ ግብጽን ኣሜሪካን ብመስመር ራፋሕ ናብ ወሽመጥ ቓዛ ሰብኣዊ ረድኤት ክኣቱ ከም እተሰማምዑ ተሓቢሩ። መንግስቲ እስራኤል ኣብ ዘውጽኦ መግለጺ፣ እቲ ሰብኣዊ ረድኤት ናብ ሓማስ ከም ዘይከይድ ምስ ዝረጋገጽ፣ ብመስመር ራፋሕ ክኣቱ ከም ዘፍቅድ ኣነጺሩ። እዚ ተግባር ኣብነቱ ካብ ጽባሕ 20 ጥቅምቲ ክጅምር ተኽእሎ ከም ዘሎ ዝሕበር ዘሎ ምእታው ሰብኣዊ ረድኤት፣ ሕጽረት መሰረታዊ ጠለባት ህይወት ነበርቲ ወሽመጥ ቓዛ ብኸፊል ከቃልል ከም ዝኽእል ይእመት። እንተኾነ ግን፣ ደብዳብ እስራኤል ቀጺሉ ከም ዘሎ ዝጠቐሱ ጸብጻባት፣ ህይወት ንምድሓን እቲ መሰረታዊ ፍታሕ ተኹሲ ደው ምባል ጥራይ ምዃኑ የረድኡ። ብደብዳብ ነፈርትን ሚሳይላትን እስራኤል ልዕሊ ሓደ ሲሶ ህጻናት ዝርከብዎም 3500 ፍልስጤማውያን ከም ተቐትሉ ጸብጻባት የነጽሩ። ዝምድና ሩስያን ሰሜን ኮርያን ናብ ስትራቴጂካዊ ደረጃ ከም ዝማዕበለ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ሓቢሩ። ብ18ን 19ን ጥቅምቲ ኣብ ሰሜን ኮርያ ናይ ስራሕ ምብጻሕ ዝፈጸመ ሚኒስተር ላቭሮቭ ምስ መራሒ ሰሜን ኮርያ ኪም ጆንግ ኡን ኣብ ዘካየዶ ርክብ እዩ ነዚ ኣረጋጊጹ። ሩስያን ሰሜን ኮርያን ዝምድነን ናይ ምድልዳል ስጉምቲ ዝወስዳ ዘለዋ፣ ሰሜን ኮርያ ኣብ ኲናት ዩክሬን ንሩስያ ናይ ኣጽዋር ደገፍ ከም ዝገበረትላ፣ ኣሜሪካን ብኣ ዝምራሕ ኪዳን ሰሜን ኣትላንቲክ ኔቶን ኣብ ዝኽሳሉ ዘለዋ እዋን እዩ። ኣብ ዝሓለፈ ወርሒ መስከረም መራሒ ሰሜን ኮርያ ኪም ጆንግ ኡን ኣብ ሩስያ ምብጻሕ ብምፍጻም ምስ ፕረዚደንት ቭላድሚር ፑቲን ኣብ ዝገብሮ ርክብ፣ ሃገሩ ነቲ ሩስያ ኣንጻር እንኮ ቀጽራዊ ስርዓት ተካይዶ ዘላ ኲናት ዘለዋ ደገፍ ምርግጋጹ ዝዝከር እዩ። ፕረዚደንት ፑቲን ሃገሩ ኣብ ንጥፈታት ምምዕባል ሳተላይት ሰሜን ኮርያ ክትተሓባበር ድልውቲ ምዃና እውን ኣብቲ እዋን ምርግጋጹ ይፍለጥ። ዑደት ሚኒስተር ላቭሮቭ ኣብ ሰሜን ኮርያ ብቐንዱ ፕረዚደንት ፑቲን ኣብታ ሃገር ከካይዶ ምዃኑ ንዝግለጽ ዘሎ ምብጻሕ ንምጥጣሕ ዝዓለመ ምዃኑ እዩ ዝቃላሕ ዘሎ። ኣሜሪካ ኣብ ልዕሊ ዕደናን ሰደድ ጽላታት ነዳዲ፣ ባህርያዊ ጋዝን ወርቅን ቬኔዙዌላ ኣጽኒዓቶ ዝጸንሐት እገዳታት ናይ ምፍዃስ ስጉምቲ ከም ትወስድ ብ19 ጥቅምቲ ኣፍሊጣ። መንግስቲ ቬኔዙዌላን ተቓወምቲ ፖለቲካውያን ሓይልታትን ብዛዕባ እቲ ኣብ 2024 ክካየድ ተወጢኑ ዘሎ ባይቶኣዊ ምርጫ ንዝበጽሖ ስምምዕ ንምድጋፍ ነቲ ስጉምቲ ከም ዝወሰደ መንግስቲ ኣሜሪካ ገሊጹ። እቲ ውሳነ ቬኔዙዌላ ንዝመጽእ ሽዱሽተ ኣዋርሕ ነዳድን ባህርያዊ ጋዝን ኣፍርያ ናብ ዝደለየቶ ዕዳጋ ክሸይጥ ዝብል ከም ዝርከቦ ዝጠቐሰ መንግስቲ ኣሜሪካ፣ እቲ ኣብ መንጎ መንግስቲ ቬኔዙዌላን ተቓወምትን ተበጺሑ ዘሎ ስምምዕ ምስ ዝጠሓስ ግን እቲ እገዳ ዳግማይ ከም ዝጸንዕ ኣነጺሩ። መንግስቲ ቬኔዙዌላ ምፍዃስ ናይቲ እገዳታት ንዘይተጻዓድነትን ቅኑዕ መስመርን ህዝብን መንግስትን ቬኔዙዌላ ዝምስክር ምዃኑ ብምሕባር፣ እገዳታት ንኽለዓል ክብል ካብ መስመሩ ፈልከት ከም ዘይብል ኣፍሊጡ። ኣሜሪካ ኣብ ልዕሊ ፍርያት ነዳዲ፣ ባህርያዊ ጋዝን ወርቅን ቬኔዙዌላ ዘጽንዓቶ እገዳታትን ማሕንቆታትን ኣብ ልዕሊ እታ ደቡብ ኣሜሪካዊት ሃገር ከቢድ ቁጠባዊ ክሳራታት ብምስዓብ ንሕጽረት መሰረታዊ ጠለባት ከም ዘቃልዓ ጸብጻባት የረድኡ። ሩስያ ልዕሊ ፍጥነት ድምጺ ዝውንጨፍ ሚሳይል ዝዓጠቓ ነፈርቲ ኣብ ክሊ ኣየር ጸሊም ባሕሪ ስለያዊ ኮለላ ከካይዳ ምዃነን ፕረዚደንት ቪላድሚር ፑቲን ሓቢሩ። እቲ ስጉምቲ መልሰ ግብሪ ናይቲ ኣሜሪካ ኣብ ምብራቕ ኤውሮጳን ማእከላይ ምብራቕን ተካይዶ ዘላ ወተሃደራዊ ምንቅስቓሳት ምዃኑ ፕረዚደንት ፑቲን ገሊጹ። ኣብ ዝሓለፈ ቀረባ ግዜ ነዊሕ ርሕቀት ዝውንጨፍ ባላስቲክ ሚሳይል ናብ ዩክሬን ዝለኣኸት ኣሜሪካ፣ ዓርሞሸሽ መራኽብ ውግእ ናብ እስራኤል ከም ዘጸግዐት እውን ይዝከር። እቲ ወተሃደራዊ ምንቅስቓሳት ንጸጥታ ዞባታት ምብራቕ ኤውሮጳን ማእከላይ ምብራቕን ብኣሉታ ዝጸሉ ምዃኑ ዝገለጸት ሩስያ፣ ብዕቱብ ትከታተሎ ከም ዘላ ኣነጺራ። እዚ ከምዚ ኢሉ እንከሎ፣ ሩስያ ኣብ ኲናት ዩክሬን ከም ተዳኸመት ኣብዚ ሳልስቲ እዚ ብኣሜሪካ ንዝወጸ መግለጺ መሰረት ዘይብሉ ክትብል ኣሉታዊ ምላሽ ሂባትሉ። ኲናት ዩክሬን ንሩስያ ንምድኻም ብኪዳን ሰሜን ኣትላንቲክ ኔቶ፣ ብቐንዱ ድማ ብኣሜሪካ ከም እተበገሰ ዝጠቐሱ ተዓዘብቲ፣ ዩክሬን ቀንዲ ገንሸል ኮይና ምህላዋ ይሕብሩ። እቲ ኲናት መኽዘን ኩባንያታት ኣጽዋር ኣሜሪካ ንምጽፋፍ ምቹእ ኣጋጣሚ ስለ ዝፈጠረላ፣ ልዕሊ 110 ቢልዮን ዶላር ዝዋግኡ ኣጽዋር ናብ ዩክሬን ከም ዝለኣኸት ጸብጻባት የረድኡ። ኣሜሪካ ናብ ህዝባዊት ሪፓብሊክ ቻይና ክትልእኮ ዝጸንሐት ዝተራቐቐ ኤሌክትሮኒካዊ ኣቑሑ ንምስራሕ ዘገልግል ፍርያት ከም ዝኣገደት ኣፍሊጣ። እቲ ስጉምቲ ኣካል ናይቲ ኣሜሪካ ገስጋስ ህዝባዊት ሪፓብሊክ ቻይና ንምድራት ከተካይዶ ዝጸንሐት ንጥፈታት ምዃኑ እዩ ዝግለጽ ዘሎ። ነቲ ስጉምቲ ዝኾነነት ህዝባዊት ሪፓብሊክ ቻይና ተመጣጣኒ መልሰ ግብሪ ከም እትህበሉ ኣፍሊጣ ኣላ። እዚ ከምዚ ኢሉ እንከሎ፣ እቲ ዝተወስደ ስጉምቲ ኣብ ልዕሊ ኣፍረይቲ ዝተራቐቐ ኤሌክትሮኒካዊ ኣቑሑ ኣሜሪካ ከቢድ ቁጠባዊ ሃስያ ከም ዘስዕብ ክኢላታት ገሊጾም። ጃፓንን ሆላንድን ናብ ህዝባዊት ሪፓብሊክ ቻይና ዝለኣኽ ዝተራቐቐ ቴክኖሎጂያዊ ፍርያት ንምድራት ኣብ ምጅማር 2023 ምስ ኣሜሪካ ከም ተረዳድኣ ይዝከር። ህዝባዊት ሪፓብሊክ ቻይና ኣንጻር ረብሓታታ ዝቐንዐ ተጻብኦታት ኣሜሪካን መሻርኽታን ምስ ዘየቋርጽ፣ ሰደድ ፍርያት ብርቂ ማዕድናት ምድሪ ከተቋርጾ ምዃና ከተጠንቅቕ ጸኒሓ ኣላ። ነዚ ሰዓት ዝተዳለወ ዜናዊ መሰናዶ ንምዝዛም ኣርእስታቱ ክደግመልኩም። ፕረዚደንት ሃማደ ተራ ደቂ ኣንስትዮ ኣብ መደባት ጥሙር መኸተ ዘርእስቱ ሰሚናር ኣብ ንኡስ ዞባ ባረንቱ ኣካይዳ። ኣብ ንኡስ ዞባ ኣስማጥ ንዕቤት ትምህርቲ ብውህደት ክስራሕ መዘኻኸሪ ቀሪቡ። ቦርድ ፌደሬሽናት ሰራሕተኛታት ሃማደ ዞባ ማእከል ራብዓይ ጉባኤ ኣብ ኣስመራ ኣቃኒዓ። ኣብ ዜናታት ወጻኢ፣ መጥቃዕታት ወሽመጥ ቓዛ ደው ክብል ብራዚል ናብ ባይቶ ጸጥታ ዘቕረበቶ እማመ ኣሜሪካ ብናይ ቆፊ መሰላ ዓጊታቶ። ዝምድና ሩስያን ሰሜን ኮርያን ኣብ ስትራቴጂካዊ ደረጃ ከም ዝማዕበለ ሚኒስተር ጉዳያት ወጻኢ ሩስያ ሓቢሩ። ኣሜሪካ ኣብ ልዕሊ ቬኔዙዌላ ኣጽኒዓቶ ዝጸንሐት እገዳታት ከም እተፋኽሶ ኣፍሊጣ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜና መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ሓዳስ ተኸታታሊ ፊልም መስተንክር ቀዳማይ ክፋል ስዒባ ክትቀርብ እያ። ብወገነይ ግን ሰላም።